ዝኸበርኩም ተዓዘብትና፣ ከመይ ተምስዩ? ካብ ስቱድዮ ኤሪ ቲቪ ነዚ ሰዓት እዚ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ዳንኤል ጎብሬ። ቀንዲ ኣርእስታቱ ከቐርብ። ዝኸበርኩም ተዓዘብትና፣ ከመይ ተምስዩ? ካብ ስቱድዮ ኤሪ ቲቪ ነዚ ሰዓት እዚ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ዳንኤል ጎብሬ። ቀንዲ ኣርእስታቱ ከቐርብ። ኣብ ሓድሽ ዓዲ ሃደግቲ ዝተዋደደ ፕሮጀክት ማይ ተመሪቑ። ኣብ ባጽዕ ዝርከብ ማእከል ሞያዊ ስልጠና ሰራሕተኛታት ስርሑ ብወግዒ ጀሚሩ። ኣብ ንኡስ ዞባ ሰረጀቓ መስርሕ ምምሃርን ምስትምሃርን ንምዕዋት ርክባት ተኻይዱ። ፕሬዚደንት ዚምባብዌ ሮበርት ሙጋቤ ብወለንትኡ ካብ ስልጣን ወሪዱ። ቻይና ምምሕዳር ኣሜሪካ ንዝወሰኖ በይናዊ እገዳ ደጊማ ተቓዊማቶ። መንግስቲ ቱርኪ ተወሰኽቲ ጥርጡራት ፈተነ ዕልዋ ክእሰሩ። ኣብ ሓድሽ ዓዲ ሃደግቲ ንኡስ ዞባ ሰገነይቲ ዝተዋደደ ፕሮጀክት ጽሩይ ዝስተ ማይ ብ20 ሕዳር ተመሪቑ ኣገልግሎት ጀሚሩ። ኣብ ክፍሊ ሃብቲ ማይ ሓላፊ ኦፕሬሽንን ጽገናን ኣቶ ርእሶም ተኽለማርያም ኣብ ዝሃቦ ሓበሬታ፣ እቲ ፕሮጀክት ምኹዓት ዒላ፣ ምትካል ልዕሊ 5 ኪሎዋት ዘመንጩ ናውቲ ጸሓያዊ ጸዓት፣ ካብ ዒላ ናብ ባስካ እትጭንጉዕ ፖምፓ፣ ምዝርጋሕ 870 ሜትሮ ዝንውሓቱ ሻምብቆታት ማይ፣ 50,000 ሊትሮ ዝሕዝ ባስካን ሓንቲ መዐደሊት ንቑጣን ከም ዘጠቓልል ብምሕባር፣ ኣብቲ ስራሕ ንዝተራእየ ምውህሃድ ምምሕዳር ዞባ ደቡብን ሃብቲ ማይን ሞጊሱ። ሓላፊ ጨንፈር ሃብቲ ማይ ዞባ ደቡብ ኣቶ ክብሮም ምስግና ብግድኡ፣ ነቲ ፕሮጀክት ብዓወት ንምዝዛም ተቐማጦ ሓድሽ ዓዲ ሓደግቲ ንዘርኣይዎ ጻዕሪ ምስጋና ብምቕራብ፣ እቲ ተዋዲዱ ዘሎ ትሕተ ቅርጺ ንነዊሕ እዋን ንኸገልግል ጽፉፍ ምሕደራ ክተኣታቶን ክከናኸን እውን ተላብዩ። ነበርቲ ኣብ ዝሃብዎ ርእይቶ፣ ኣብ ማእከል ዓዶም ጽሬቱ ዝተሓለወ ማይ ክሰትዩ ምብቅዖም ጾር ደቂ ኣንስትዮ ዘቃልል ምዃኑ ሓቢሮም። ሓድሽ ዓዲ ሓደግቲ ካብ ሰገነይቲ ንሸነኽ ደቡባዊ ምዕራብ ኣስታት 8.5 ኪሎ ሜትር ርሒቓ እትርከብ ኮይና፣ 315 ስድራ ቤታት ይቕመጥዋ። ሃኮሰ ሰራሕተኛታት ግቡኣቶምን መሰላቶምን ብግቡእ ፈያታት ኣዋዲዱ ኣሎ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሸዊት ገብረብርሃን። ሃገራዊ ኮንፈደሬሽን ሰራሕተኛታት ኤርትራ ሞያዊ ዓቕሚ ሰራሕተኛታት ንምዕባይ ኣብ ወደባዊት ከተማ ምጽዋዕ ዝሃነጾ ማእከል ሞያዊ መሰልጠኒ ሰራሕተኛታት ብ20 ሕዳር ብወግዒ ስርሑ ጀሚሩ። ዋና ጸሓፊ ሃኮሰ ኣቶ ተኸስተ ባይረ ኣብ ዘስምዖ ቃል፣ ሞያዊ ስልጠና ንዘላቕን ዘተኣማምንን ምዕባለ ደራኺ ብምዃኑ ኣብ ኩሉ ጽላታት ብዕቱብ ይስርሓሉ ከም ዘሎ፣ ውጽኢቱ ድማ ኣብ ሞያዊ ዓቕሚ ዜጋታትና ይረአ ከም ዘሎ ብምጥቃስ፣ ስልጠና ሰራሕተኛታት ሓደ ካብቶም ርሑቕ ዝጠመቱ ስትራቴጂታት ምዕባለ ዓቕሚ ሰብ ከም ዝኾነ ኣረዲኡ። ቀዳማይ ገጽ ህንጻ እቲ መሰልጠኒ ማእከል ኣብ 2015 ከም እተዛዘመ ዝጠቐሰ ኣቶ ተኸስተ፣ ኣብዚ እዋን ዘመናዊ መሳርሒታት ብምዕጣቕ ብሰለስተ ዓውድታት ጀሚሩ ከም ዘሎ ብምሕባር፣ ኣብ መጻኢ ናይ ስርሓት ዕንጸይትን ሓጺንን፣ ምትእንጋድ ኣጋይሽ፣ ከምኡውን ምስ ባሕሪ ዝተሓሓዝ ንጥፈታት ክሰፍሕ ትልሚ ሒዙ ከም ዘሎ ኣረዲኡ። ኣብ ምዝዛም እቲ ስነ ስርዓት ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤልን ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደብርሃንን ብወገኖም፣ ንኣገዳስነት ምጅማር እቲ ማእከል ኣብ ምምዕባል ዓቕሚ ሰብ ብምጥቃስ፣ እቲ ማእከል ዝህቦ ኣገልግሎት ውሑስ ምእንቲ ክኸውን፣ ህላወ ምዕባሌታቱ እትከታተልን እትግምግምን ኮሚተ ኣገዳስን እዋናውን ከም ዝኾነ ኣነጺሮም። ማእከል ሞያዊ መሰልጠኒ ሰራሕተኛታት ብ90 ሰልጠንቲ ብዓውድታት ኤሌክትሮኒክስ፣ ኤሌክትሪሲቲን ኮምፒውተርን እዩ ስርሑ ጀሚሩ ዘሎ። ኣብ ንኡስ ዞባ ሰረጀቓ ዘጋጥም ጸገማት ብምልላይን ንምፍታሕን መስርሕ ምምሃርን ምስትምሃርን ንምዕዋት ዝዓለመ ጎስጎሳዊ ርክባት ምስ ተምሃሮ ተኻይዱ። እቲ ትምህርቲን ኣገዳስነቱን ብዝብል ቴማ ብምትሕብባር ቤት ጽሕፈት ሚኒስትሪ ትምህርትን ሃማመተአን ዝተወደበ ጎስጓስ ኣብ 24 ኣብያተ ትምህርቲ ንልዕሊ 6,700 ተምሃሮ እዩ ተዋሂቡ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሰረጀቓ መምህር ተስፋይ ተኸስተ ኣብ ዘስምዖ መደረ፣ ኣብ ትሕተ ቅርጺ ትምህርቲ፣ ምምዕባል ዓቕሚ ሰብን ናውትን ገዚፍ ወፍሪ እኳ ይግበር እንተሎ፣ ገና እቲ ዝድለ ውጽኢት ይምዝገብ ከም ዘየሎ፣ ሓያል ስራሕ የድሊ ከም ዘሎን ገሊጹ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ተስፋኣለም ተስፋሚካኤል ብወገኑ፣ መንእሰያት ግቡእ ፍልጠት ክቐስሙን ተወዳደርቲ ክኾኑን ማሕበር ኣድላዪ ደገፍ ንምግባር ድሉው ምዃኑ ሓቢሩ። ተምሃሮ ብወገኖም ዋሕዲ መምህራን ፍታሕ ክናደየሉ፣ ነቲ ብክልሰ ሓሳብ ዝመሃርዎ ብግብራዊ ስራሕ ንኸሰንይዎ ባይታ ክፍጠረሎምን ክለባት መንእሰያት ክሕይልን ተሳታፍነት ክብ ንምባልን መጠን ምትራፍ ንምንካይን ድማ ብውህደት ክስራሕ ኣዘኻኺሮም። ብኮሚቴ መኸተን ልምዓትን ብዝተወደበ መደብ መሰረት ኣብ ዝተፈላለያ ከባቢታት ንኡስ ዞባ ኣፍዓበት ተባላሹ ዝጸንሐ መሳርሒታት ኣገልግሎት ዝስተ ማይ ተሓዲሱ ንኣገልግሎት ከም ዝበቕዐ ሓላፊ ጨንፈር ጸዓት ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ መሓመድ ኣሕመድ ሓቢሩ። ኣብ ምምሕዳር ከባቢ ዓገት ኣብ ዒላ ናባስካ ን250 ሜትሮ ተዘርጊሑ ዝነበረ ዝኣረገ ሻምብቆታትን ተቓጺሉ ዝነበረ ናውቲ ጸሓያዊ ጸዓትን ብዝዓበየን ዝሓሸን ከም ዝተተክአን፣ ሰለስተ መዐደሊ ማይ ንቑጣታት ድማ ቡምባታቱ ተቐይሩ ኣገልግሎት ክህብ ከም ዝጀመረ ዝገለጸ ኣቶ ኣሕመድ፣ ኣብቲ ከባቢ ዝነበረ ጸገም ከም ዝተፈትሐ ኣብሪሁ። ብዘይካዚ ኣብ ምምሕዳር ናሮ ተባዓት፣ ናሮ ኣንስ፣ ምህዳፍን ከተማ ኣፍዓበትን ምጽጋንን ምሕዳስን ሻምብቆታት፣ ናውቲ ጸሓያዊ ጸዓትን ናይ ኢድ ፖምፓን ከምኡውን ምዝርጋሕ መስመር ማይ ዘጠቓለለ ስራሓት ከም ዝተሰላሰለ ወኪል ኤሪና ሓቢሩ። ህዝቢ ምዕሩይን ዘተኣማምንን ኣገልግሎት መጓዓዝያ ንኽረክብ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ኣብ ጨንፈር ህዝባዊ መጓዓዝያ ምድሪ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ምክትታልን ድሕነት ጽርግያን ኣቶ ታደሰ ገብረታቴዎስ ሓቢሩ። ምስ ወከልቲ ህዝቢ ከተማ ባጽዕ ኣብ ዝገበሮ ርክብ ኣቶ ታደሰ፣ ዕማማት እቲ ጨንፈር ድሕሪ ምብራህ ኣገልግሎት መጓዓዝያ ክሳብ ርሑቕ ገጠራት ንምብጻሕ፣ ጸገማት ህዝብን ኩነታት ጽርግያን ብምዝማድ ኣተባባዒ ስራሕ ይዕመም ከም ዘሎ ገሊጹ። ካብ ዝግባእ ንላዕሊ ዝጽዕኑ፣ ልዑል ታሪፍ ዘኽፈሉን ካብ መምርሕን ሕግን መጓዓዝያ ወጻኢ ዝሰርሑን ወነንትን መራሕትን መኻይን ንምቁጽጻርን ንምግታእን ህዝቢ ምስቶም ኣብ ውሽጢ ከተማን ገጠርን ዝሰርሑ ተቖጻጸርቲ ዝገብሮ ምትሕብባር ከዛይድ ጸዊዑ። ኣዛዚ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ኣቶ መሓሪ ኪዳነ ብግድኡ፣ ኣብ ዘይሕጋዊ ስራሓት ዝነጥፋ ዘለዋ ተሽከርከርቲ ንምቁጽጻር ፖሊስ ትራፊክ ምስ በዓል መዚ መጓዓዝያ ምድርን ምምሕዳር ከተማን ብምዃን ይሰርሕ ከም ዘሎ ኣብሪሁ። ተሳተፍቲ ብወገኖም፣ ናይ ግሊ ኣውቶቡሳት ካብ ሕጊ ወጻኢ ይሰርሓ ስለ ዘለዋ፣ መጓዓዝያ ምድሪ ዘዋፍሮም ተቖጻጸርቲ እውን ናይ ገዛእ ርእሶም ናይ ምርድዳእ ስርዓት ኣተኣታትዮም ስለ ዘለዉ፣ በዓል መዚ መጓዓዝያ ምድሪ ካብ ህዝቢ ከይተጸበየ ግዴትኡ ከተግብር ጸዊዖም። ዝኸበርኩም ተዓዘብቲ፣ ክትከታተልዎ ዝጸናሕኩም ዜናታት ውሽጢ ሃገር ነይሩ። ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዝና ክንቀርብ ኢና። ምሳና ጽንሑ። ሮበርት ሙጋቤ ብ 21 ሕዳር ብወለንትኡ ካብ ስልጣን ከም ዝወረደ ናብ ባይቶ እታ ሃገር ኣብ ዝለኣኾ ደብዳቤ ኣፍሊጡ። ወዲ 93 ዓመት ሮበርት ሙጋቤ ንሰውራ ዚምባብዌ ኣንጻር መግዛእቲ ዝመርሐ፣ ኣብ 1980 ካብ ግዝኣት እንግሊዝ ናጽነታ ካብ እትጎናጸፍ ድማ ንዝሓለፉ 37 ዓመታት ፕረዚደንት ኮይኑ ከገልግል ጸኒሑ። ፕረዚደንት ሙጋቤ ቅድሚ ክልተ ሰሙን ብወታደራዊ ሓይሊ እታ ሃገር ካብ ናይ ገዛ መሓዩር ከም ዝጸንሐ ዝሕብሩ ጸብጻባት፣ ካብ ስልጣኑ ክወርድ ንዝቐረበሉ ጻውዒት ግን ክነጽጎ ምጽንሑ ይጠቕሱ። ነታ ሃገር ዝመርሕ ዘሎ ሰልፊ ዛኑ PF ንሮበርት ሙጋቤ ካብ መሪሕነት ናይቲ ሰልፊ ብምውራድ ካብ ስልጣኑ ክእለ ናይ ግዜ ገደብ ገይሩሉ ምጽንሑ ይፍለጥ። ፕረዚደንት ሙጋቤ ካብ ስልጣን ከም እተኣልየ ድሕሪ ምግላጹ፣ ምክትል ፕረዚደንት ነበር ኤመርሰን ምናንጋግዋ ከም ሓድሽ ግዜያዊ መራሒ እታ ሃገር ኮይኑ ከገልግል ብባይቶ እታ ሃገር ተመሪጹ ኣሎ። ኣብ ዚምባብዌ ካብ ዝሓለፉ ሰለስተ ሳምንታት ኣትሒዙ ኣጋጢሙ ዘሎ ፖለቲካዊ ቅልውላው፣ ብቐንዱ ኣብ ምስግጋር ስልጣን እታ ሃገር ዝተመርኮሰ ፖለቲካዊ ምምቕቓል ምዃኑ ምስታ ሃገር ቅርበት ዘለዎም ተንተንቲ ይሕብሩ። ኣሜሪካ ብ 21 ሕዳር ኣብ ልዕሊ ዕላማታት ሽበራዊ ጉጅለ ኣልሸባብ ናይ ሶማል ብዘካየደቶ ደብዳብ ነፈርቲ ልዕሊ 100 ዕጡቓት ከም ዝተቐትሉ ኣፍሊጣ። ሚኒስትሪ ምክልኻል ኣሜሪካ ማለት ፔንታጎን ኣብ ዘውጽኦ መግለጺ፣ እቲ ደብዳብ ካብ ከተማ ሞቓዲሾ ኣስታት 200 ኪሎ ሜትር ንሸነኽ ሰሜናዊ ምዕራብ ኣብ ልዕሊ ዝርከብ ከባቢ ከም እተኻየደ ገሊጹ። ፔንታጎን ወሲኹ፣ እቲ ደብዳብ ምስ ፈደራላዊ መንግስቲ ሶማል ብምትሕብባር ከም እተኻየደ ብምንጻር፣ ኣብ ልዕሊ እቲ ሽበራዊ ጉጅለ ከቢድ ክብል ዝገለጾ ንዋታውን ዕጥቃውን ክሳራታት ከም ዝወረደ ገሊጹ። እዚ ብነፈርቲ ኲናት ኣሜሪካ ኣብ ሶማል ዝተኻየደ ደብዳብ፣ ድሕሪ እቲ ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኣልሸባብ ዘየናሕሲ መጥቃዕቲ ክካየድ ምጽውዑ ዝስዕብ ዘሎ። ኣሜሪካ ኣብ ሶማል ልዕሊ 500 ወታደራት ኣኽቲታ ከም ዘላ እዩ ዝሕበር። ቻይና፣ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ሰሜን ኮርያ ንዝወሰኖ በይናዊ እገዳ ደጊማ ተቓዊማቶ። ቻይና ነዚ ዝተቓወመት፣ ምምሕዳር ትራምፕ ብ21 ሕዳር ኣብ ልዕሊ ኩባንያታት ሰሜን ኮርያን ምስአን ምትሕሓዝ ከም ዘለዎም ዝገለጾም 13 ቻይናውያንን በይናዊ እገዳ ከም ዘጽንዐ ድሕሪ ምቅልሑ እዩ። እቲ ስጉምቲ ኮነ ኢልካ ንግዳዊ ንጥፈታት ቻይናን ሰሜን ኮርያን ንምህሳይ ከም እተወስደ ሚኒስትሪ ጉዳያት ወጻኢ ቻይና ብ 22 ሕዳር ሓቢሩ። እዚ ብምምሕዳር ፕሬዚደንት ትራምፕ ዝተወሰነ እገዳ ንዝምድና ሃገሩን ቻይናን ብኣሉታ ክጸሉን ንቅልውላው ሓውሲ ደሴት ኮርያ መሊሱ ከጋድዶን ከም ዝኽእል ናይ ቀረባ ተዓዘብቲ ይገልጹ። ቻይና እቲ ምምሕዳር ንዝወስዶ በይናዊ ስጉምታት ብትሪ ክትቃወም ምጽንሓ ጸብጻባት የመልክቱ። መንግስቲ ቱርኪ ምስቲ ኣብ ዝሓለፈ ዓመት ዝተኻየደ ፍሹል ፈተነ ዕልዋ ብዝተተሓዝ 216 ተወሰኽቲ ሰባት ኣብ ትሕቲ ቀይዲ ክኣትዉ ትእዛዝ ኣመሓላሊፉ። በዚ ናይ 21 ሕዳር ትእዛዝ መሰረት ዝበዝሑ ጥርጡራት ኣባላት ሚኒስትሪ ፋይናንስን ሚኒስትሪ ትምህርትን ምዃኖም ተፈሊጡ ኣሎ። ገለ ካብኣቶም ድሮ ኣብ ትሕቲ ቀይዲ ከም ዝኣተዉ ዘመልከቱ ጸብጻባት፣ እቲ ናይ ሃድን ስርሒት ኣብ 40 ዞባታት እታ ሃገር ይካየድ ከም ዘሎ ኣረዲኦም። ኣብ ወርሒ ሓምለ 2016 ኣብ ቱርኪ ድሕሪ ዝተኻየደ ፍሹል ፈተነ ዕልዋ፣ ልዕሊ 50,000 ጥርጡራት ኣብ ትሕቲ ቀይዲ ክኣትዉ እንከለዉ፣ ብውሕዱ 150,000 ሰባት ካብ ስልጣን ከም እተባረሩ ጸብጻባት እታ ሃገር ይጠቕሱ። ዋንነት ሓይሊ ባሕሪ ኣሜሪካ ዝኾነት ነፋሪት ብ22 ሕዳር ኣብ ማያት ፊሊፒንስ ከም ዝወደቐት ማዕከናት ዜና ኣቃሊሐን። በቲ ሓደጋ ብውሕዱ ሰለስተ ኣባላት ሓይሊ ባሕሪ ኣሜሪካ ደሃዮም ጠፊኡ ከም ዘሎ ዝሓበሩ ኣዘዝቲ ሰራዊት እታ ሃገር፣ ጠንቂ ምውዳቕ እታ ነፋሪት ዛጊት ኣይገለጹን። እታ ነፋሪት ኣብ ማያት ፊሊፒንስ ናብ ዘላ ነፋሪት እትስከም መርከብ ውግእ ኣሜሪካ ትበርር ኣብ ዝነበረትሉ እዋን እያ ነቲ ሓደጋ ተቓሊዓ። ኣብ ማያት ኤሽያ ኣብ ልዕሊ መራኽብ ሓይሊ ባሕሪ ኣሜሪካ ተደጋጋሚ ሓደጋታት ከጋጥም ከም ዝጸንሐ ዘመልከቱ ጸብጻባት፣ ኣብ ልዕሊ ነፈርቲ እታ ሃገር ሓደጋ ከጋጥም ግን ሳሕቲ ምዃኑ የረድኡ። ኣብዘን ዝሓለፋ ቀረባ ኣዋርሕ ብዘጋጠመ ተደጋጋሚ ሓደጋታት መራኽብ ውግእ፣ ሓያሎ ኣባላት ሓይሊ ባሕሪ ኣሜሪካ ከም ዝሞቱን ኣብ ሓይሊ ባሕሪ እታ ሃገር ሻቕሎት ከም ዝፈጠረን ይግለጽ። ብ21 ሕዳር ኣብ ዒራቃዊት ከተማ ጡዝ ኩርማቱ ኣብ መኪና ዝተጻወደ ቦምብ ብምፍንጃሩ ብዝተኻየደ መጥቃዕቲ ብውሕዱ 32 ሰባት ከም እተቐትሉን ካልኦት 75 ከም ዝቖሰሉን ተሓቢሩ። እቲ መጥቃዕቲ ኣብ ዕሙር ዕዳጋ ናይታ ከተማ ብምክያዱ ቁጽሪ ግዳያት ክዛይድ ከም ዝኸኣለ ተሓቢሩ። መብዛሕትኦም ግዳያት ካብ ቀቢላ ቱርኩማን ምዃኖም ዝሓበሩ ሰብ መዚ ጸጥታ ዒራቕ፣ ከቢድ ማህሰይቲ ዝወረዶም ስለ ዘለዉ ቁጽሪ ምዉታት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። እዚ መጥቃዕቲ ሰራዊት ዒራቕ ኣብ ትሕቲ ሽበራዊ ሓይሊ ዳዕሽ ንዝጸንሐ ከባቢታት እታ ሃገር ከተማ ከም እተቋጻጸሮ ኣብ ዝግለጸሉ ዘሎ እዋን እዩ ዝስዕብ ዘሎ። ማእከል እቲ ሽበራዊ ሓይሊ ኣብ ዒራቕን ሶርያን ኮይነን ዝጸንሓ ከተማታት መውሱልን ራቓን ሙሉእ ብሙሉእ ምሕራረን እቲ ሽበራዊ ሓይሊ ከም ዘብቅዐ እዩ ዝግለጽ። ኣብ ስዑዲ ዓረብ ወግዓዊ ምብጻሕ ኣብ ዘካይደሉ ዝነበረ ካብ ስልጣኑ ከም እተኣልየ ብምግላጹ መዛረቢ ማዕከናት ዜናን ሓድሽ ጂኦፖለቲካዊ ምትፍናንን ኮይኑ ዝጸንሐ ቀዳማይ ሚኒስተር ሊባኖስ ሳዕድ ኣልሓሪሪ ብ21 ሕዳር ናብ ከተማ ቤይሩት ተመሊሱ። ቀዳማይ ሚኒስተር ኣልሓሪሪ ቅድሚ ናብ ሊባኖስ ምምላሱ ብዕድመ ፕሬዚደንት ፈረንሳ ኢማኑኤል ማክሮን ኣብ ፈረንሳ ናይ ክልተ መዓልታት ወግዓዊ ምብጻሕ ኣብ ግብጽን ቆጵሮስን ድማ ተመሳሳሊ ዑደት ከም ዘካየደ ይፍለጥ። ቀዳማይ ሚኒስተር ኣልሓሪሪ ኣብ ፈረንሳን ግብጽን ኣብ ዝሃቦ ጋዜጣዊ መግለጺ፣ ካብ ዞባዊ ፖለቲካዊ ምትፍናን ነብሱ ከግልል ከም ዝመርጽ ብምጥቃስ፣ ፖለቲካዊ መርገጺኡ ናብ ሊባኖስ ኣብ ዝምለሰሉ ከም ዘነጽርን ብዛዕባኡ ዝኾነ መግለጺ ክህብ ከም ዘይደልን እዩ ሓቢሩ። ሳዕድ ኣልሓሪሪ ብ4 ሕዳር ኣብ ከተማ ሪያድ ኣብ ዝሃቦን ካብ ስልጣኑ ከም እተኣልየ ኣብ ዝሓበረሉን ጋዜጣዊ መግለጺ፣ ኣብ ልዕሊ ህይወቱ ስክፍታ ዝፈጥር ጸጥታዊ ስግኣት ከም እተገንዘበ ብምግላጽ፣ ካብ ሊባኖስ ምስ ወጸ ካብ ስልጣኑ ከም እተኣልየ ክገልጽ ከም ዝመረጸ ምሕባሩ ይዝከር። ሳዕድ ኣልሓሪሪ፣ ዒራቕን ህዝቡላህን ኣብ ውሽጣዊ ጉዳያት ሃገራት ዓረብ ጣልቃ ይኣትዉ ከም ዘለዉ ብምግላጽ ከም ዝወቕሶም ዝፍለጥ እዩ። ብ22 ሕዳር ኣብ ሰፊሕ ከባቢታት ስዑዲ ዓረብ ብዝተኸስተ ሓደጋ ዕለቕለቕ ንዋታዊ ክሳራ ኣውሪዱ። በቲ ባህርያዊ ሓደጋ ብፍላይ ኣብ ትሕተ ቅርጺ ከተማ ጅዳ ከቢድ ንዋታዊ ዕንወት ከም ዝወረደ ዝሓበሩ ሰብ መዚ እታ ሃገር፣ ኣብያተ ትምህርትን ካልኦት ትካላትን ተዓጽየን ከም ዝወዓላ ኣረዲኦም። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ክሳብ 23 ሕዳር ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ንዋታዊ ክሳራ ክብ ክብል ከም ዝኽእል ሓቢሮም። ኣብ ከተማ ጅዳ ባህርያዊ ሓደጋታት ዕለቕለቕ ክኽሰት እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት፣ ኣብ 2009 ብዘጋጠመ ተመሳሳሊ ዕለቕለቕ 123 ሰባት ከም ዝሞቱን ከቢድ ቁጠባዊ ቅልውላው ከም ዝሰዓበን ይግለጽ። ኣብ ህንዲ 58 ወታደራት ኣብ ሓንቲ ሞተር ብሽክለታ ተሰቒሎም ብምጓዓዞም ክብረ ወሰን ሰይሮም። እቶም ወታደራት ነዚ ክብረ ወሰን ንምምዝጋብ ን6 ኣዋርሕ ዝኣክል ልምምድ ከም ዝገበሩን በታ ሞተር ብሽክለታ ናይ 1.2 ኪሎ ሜትር ከም እተጓዕዙን ተፈሊጡ። ኣብ 2013 56 ወታደራት ህንዲ ኣብ ሓንቲ ሞተር ብሽክለታ ተወጢሖም ክጓዓዙ ብምኽኣሎም ክብረ ወሰን ሒዞም ምጽንሖም ዝዝከር እዩ። ዝኸበርኩም ተዓዘብቲ፣ ዜናታት ውሽጥን ወጻእን ኣብዚ ዛዚምና ኣለና። ዝተረፈ ዜና ስፖርት ክትዕዘቡ እናዓደምና ብወገንና ሰናይ ምሸት።